سلام سلام نايت ذات يوتيوب channel كما لكم أنا زاور مسن سلامي كم تاني سلام زلها سلام تكون كل جديد من تسفايو لو ما عندك بدأس زبالة مهار الناس هتنزلكوا أرستي حين ما زوي عبيدو حين ما زي حدش تنزلكم سبسكرايب لايك شير ناقبركم تاوني نبرد ما هم نقول لك إذا متوعهم أي فلين كلكم فوتو وما عندك خاب طعمي أنا استمر كلها طعم قداسي سوى الكوايا حذلكم ما إذا صحتكم لما هم تمهار لو تسفاي قبر جن أو كومنتهم هارات زخونة أو ما طلع عندهم كومنتر إيه كاستخاخنية طعمي دس لزخونة مالتي وصحتكم لما يتحموا اسكي تاو نسكي سواء يفريني أنا كيوز حلكم نازار استيقظ لكم زطعمكم زبالة وسودية تدرستا أب حدا قدر كلته سبقوت رحو زبالو قراوتي نبرو أمو بتم سباقنات نايتوم سدرابيت نبرو إزوم سدرابيت ولا دعرحو زبالو قراوتي قرب زقبقهم بزوح عقاراربو يوم نيرم أي قراربون كبل كلكو معدو كينم إيوم زنبرو نيرم نن حدارم نهوتم إيوم زنبرو أتي حد سبعي تعجز يبحال نيرو أتي كلاي دما دليت يزبحال نيرو تعجز كاب معلتات حدا معلتي حدا نتوم أبرخا زركو أكلابات زمسلو جن كع حدا جنياتات إنسا نشتي إنسا زبيت كلبي أبغزو يعب أمه أتي كلبي دحر خلت عامات قبيزو مس دك تعجز صبو فوري جيروم معالتاوي صوتون يزاناقعون نبرو إتي كلب دما لك كمان بطعمي يفكرم مسقوم يصاوت اندا تعجز أزيو مراخي زخوانا فقري زمولو هيوات كحلفو زرقية دليت بطعمي يكون ألمو كل جيزة عوزو معدو خوينو كريوم انكالله اندا تعجز زل فقري زل كل نجارات مستكلبي كتصاوتون تلو تمدقو أنا خن من تاي كم زي جبر ويدما كم زي سرح إلو بزوح نجارات أو أمر يحسبن يستنتن نبرة نتا عجز كي حاتته ناب حدا عبي سبعي بناقشت يوم كاب ጫካ በረኻ አምጽኡ ብዙሓት እንስሳ ዘገዳም ዝካናኸን ከይዱ ልክዕ ከምቲ እንዳተዓገስ ከልቢ ዝመስል እንስሳ ዘገዳም ገዚኡ ኣብ ገዝኡ ከም እንዳተዓገስ ፍቕሪ ክህልዎ ተመነየ ነቲ ከልቢ ዝመስል እንስሳ ዘገዳም ናብ ገዝኡ ኣምጽአ ክዕብዮ እውን ጀመረ እቲ እንስሳ مستهم سدرابيت دليت مسمعما عبيو كل جيزة كنقصومي دل نبرة سدران دليت دما كوكبصوو أي كعلون حدا معلتي كفتون نأيو اندابلو كلت عمتات زأكل كينو خصوم عبندا تتنقق بكنكن عبيوو نهالو فكرنا يخونيو كل جيزة اندا تعجز كما يجيرو ديو مسدقون مسويتون فقري حزبو زلا نحناون تخاناخينا كفكرنا أيو وانو فقري مجمرة كنكاناخنا أي زلنا اندا بلد اللي تدما بزوح نقر لدقون مسويتون يمهرم نبرة عجوهم تعجز يولم نبرة حدا معالتي كفكرنا أيو اندا بلا كل جيزة أجوهم يولم نبرة دليت دما لكع كم سويتون دقون حدا معالتي كفكرنا عيو بمبال سؤلو يعبي أمو سرحو كسرحيلو قديفوهم نبرخا وفرة أبسرحو وعيلو نبقزقو دحر مملاسقين أبتي نايتا زبالة أبتا نايتو زبالة ندقون وحالتو بيتون
እትሓቁፍ ምቁቲ ቤት ዘስካሕስሕ ፍጻሜ ተፈጸመ ጸንሖ። ኩሉ እቲ መንደቕ ገዝኡ ብቐይሕ ደም ተለቕሊቑ እቲ ብዙሕ ፍቕሪ እንዳ መገቦ ዘዕበዮ ከልቢ ዝመስል እንስሳ ዘገዳም ኣፍ ብደም ተጸይቑ ረአዮ እሞ ብስምባዴ ጢኑ ንውሽጢ ቤት ኣተየ። እንተ ረአዮ ደቁን በዓልቲ ቤቱን በቲ ባዕሎም ዘዕበይዎ እንስሳ ተበሊዖም ጸንሕዎ። ነቲ እንስሳ ብሕርቃን ኣብ ዘለዎ ሽጉጥ ኣውፂኡ ቆተሎ። ብሓዘን ተመሊኡ እንከሎ ናብ ገዛ እንዳተዓገስ ከይዱ ንተዓገስ ከምዚ ክብሎ ሓተቶ። ቅድሚ እንዳተዓገስ ምሕታቱ ኣንስ ልዕውኽዎ ካልብስ ኢደይ ክነኽሰኒ ብምባል ሓዘን ብውሽጡ እናተዝካሕከሐ ደቁ እንዳዘከረ ኣብ ርእሲኡ እንዳተመላለሰ ብዙሕ ነገር ኣጋጠሞ። እንታይ ክገብር ኣለኒ? እንታይ እየ ሕዚ ኣነስ ደቀይ ቃቢፀ፣ ሰበይተይ ቃቢፀ፣ ስድራይ ቃቢፀ ኣየናይ ፍቕሪ እየ ክምስርት? ተዓጎሱ እናበልኩ ንደቀይ ከፍቅረና ሓደ መዓልትን እንዳበልኩ ዝኹሉ ዝነበርክዎ ንምንታይ እየ ከምዚ ኮይነ ኢሉ ብውሽጡ እናሓሰበ እንዳተዓገስ ከደ። ስማዕ እንዳተዓገስ ንስኻ ነዚ መልክዕ እንስሳ ዘገዳም ኣዕቢካዮ ምስ ደቅኻን ሰበይትኻን ድማ ጽቡቕ ፍቕሪ ትሕልፉ ኣለኩም። ኣነ ግና ልክዕ ነዚ ናትካ ዝመስል እንስሳ ዘገዳም ዕብየ ከምዚ ናትካ ፍቕሪ ዘይኮንኩ ረኪበ ንደቀይን በዓልቲ ቤተይን ኣሳቒይዎም መወዳእትኡ ድማ ኣብሊዐዮም በሎ እሞ ተዓገስ ድማ ገሮሞ እስክስክ ድገመለይ በሎ። ድግም ኣቢሉ ድማ ስማዕ እንዶ ተዓገስ ንስኻ ነዚ መልክዕ እንስሳ ዘገዳም ኣዕቢኻዮ ምስ ደቅኻን ሰበይትኻን ድማ ጽቡቕ ፍቕሪ ትሕልፉ ኣለኩም። ኣነ ግና ልክዕ ነዚ ናትካ ዝመስል እንስሳ ዘገዳም ኣዕብየዮ ከምዚ ናትካ ፍቕሪ ዘይኮንኩ ረኪበ ንደቀይን በዓልቲ ቤተይን ኣሳቒየዮም መወዳእትኡ ድማ ኣብሊዐዮም በሎ እሞ እሱ ከምኡ ክብሎ እንተሎ ንተዓገስ ብውሽጡ ድንጋጼ ብውሽጡ ብኽያትን ሓዘንን ምሪር ሓዘንን እንዳነብዐ እዩ ተናገርዎ ንተዓገስ። ተዓገስ ድማ ሰንበደ ኣታ እንታይ ወሪድካ በሎ። ማለት ከመይ ጌርካ ናብቲ ሰላማዊ ገዛኻ እንስሳ ዘገዳም ትእቱ ንደቅኻን ሰበይትኻን ነፍስኻን እውን ንጥፍኣት ትፈርድ? እዙይ ናተይ ከልቢ እኮ እንስሳ ዘቤት እዩ። እዙይ ትብሎ ዘለኻ እንስሳ ግን ነዚ ከልቢ ዝመስል እንስሳ ዘገዳም እዩ። ብጣዕሚ ኢካ ተጋጊኻ ህይወት ስድራ ቤትካ ኣብ ሓደጋ ቅድሚ ምእታውካ ንዓይ ክትሓተኒ ነርካ። ከምዚ ዓይነት ጌጋ ብዙሕ ዋጋ ከኽፍለካ ይኽእል እዩ። ንህለ ካማን ኣኽፊልኳ ብምባል ኩሉ ግዜ ኣብ ህይወቱ ብግምት ክትከይድ የብልካን ዝብል መልእኽቲ ኣመሓላልፈሉ። ድሌት ድማ ሓረቐን ተቆጥዐን። ሕዚ በበይ እየ ዝመልሶም በለ፣ እንታይ እየ ዝገብር በለ። ብውሽጡ እንዳሓረቐ ተዓገስ ድማ ኣጆኻ ልኾነ ኮይኑ ኣሎ ደጊም ንስኻ ጥንቅቕ በል፣ ንሰብ እውን ክትሓትት ልመድ፣ ብባዕልኻ ኣይትኺድ፣ እንታይ ዓይነት እንስሳ በል ኢሉ ከጽናዕንዖ መከረ። እጽናዕንዖ እንተሎ እንታይ ትርፉ እሞ ሕዚ መጀመርያ ተሃዊኸ ዝገበርክዎ ናታትኩም ፍቕሪ ርኤ ቃኒአ ዝገበርክዎ ዳሕራይ ግን መዘዝ ሒዙለይ መፅኡ
ተዓገስ ህዚ እንታይ እየ ዝገብሮ በሎ ኣስተውዕሉ መናእሰይ ናይ ዛዛንታ መፍትሒት እዚኣ እያ ኣብዚ ወዲና እንድና ብዙሕ ነገር ግን ኣይትሕሰብሉ ኩሉ ዝረአካዮ ክትገብሮ እንተደሊኻ ቅድሚ ምግባርካ ሕቶታትካን ወይ ከዓ መብዛሕትኡ ግዜ ሰባት ሕቶታት ኣብ ክንዲ ዝሓቱ ብግምት እዮም ዝገብሩ ውፅኢቱ ድማ መብዛሕትኡ ግዜ ዕናዊ ይኸውን ኣብ ሂወትካ ከዓ ብዙሕ ዋጋ ድማ የኽፍለካ እዩ ኣብ ሂወትካ ብዙሕ ዋጋ የኽፍለካ እዩ ዝኩሉ ዘምፅኦ መዘዝ ከዓ ኣብ እንዳ ብኣፍለጦ ምጉዓዝ ብግምት እትጓዓዞ ከለካ እዩ ስለዚ ዘለኻዮ ቅድሚ ናብ ተግባር ምእታው ክትሕተተሉ ኣፀቢቕካን ኣፅናዕኒዕካን ክትፈልጦን እዩ ዘለካ እና ኣሕዋተይ ካዛ ትምህርቲ ብዙሕ ነገር ተማሂርኩም ክብለኩም ይፈቱ ብግምት ክንከይድ የለናይ ተዓጊስና ሓሲብና ክንገብሮ እዩ ዘለና እምበር ብግምት ክንከይድ የብልናን እና ካብዚኣ ፅቡቅ ትምህርቲ ተማሂርኩም ክትኮኑ ተስፋ ይገብር ናይ ልማዓንቲ ትምህርትና ወደማ ሕፅር ዝበለ ዛንታና ልማዓንቲ ደስ እዚኣ ወዲና ኣለና ላይክን ሸርን ሰብስክራይብን ጀምሮ ኣብ ናይ ካሊእ ቪድዮ ንሳብ ንራኸብ ደሕና ሁኑ